ሰላም ንዓኹም ይኹን። ኣብ ርሑቕን ቀረባን ኮንኩም መደባት ሃርሞኒ ሜድያ እትከታተሉ ዝኸበርኩም ሰማዕትና፣ ነዚ ዕለት ዝተዳለዉ ዜናታት ሒዘልኩም ቀሪበ ዘለኹ ደጀን ከሰተ። ሰናይ ምክትታል። ቅልውላው ዩክሬን ኣብ ልዕሊ ሽወደን ቀጥታዊ ጽልዋ ኣለዎ ተባሂሉ። ኣብ ዩክሬን ሰፊኑ ዘሎ ወጥሪ ኣብ ፖሊሲ ጉዳያት ወጻኢ ሽወደን ቀጥታዊ ጽልዋ ኣለዎ ክብል ሓደ ክኢላ ገሊጹ። ሰብ መዚ ሽወደን ኣብ ጉዳይ ምኽታት ሩስያ ጽንክር ዝበለ መርገጺ ዝወሰዱሉ ምኽንያት በዚ እዩ ክብል ድማ እቲ ክኢላ ወሲኹ ኣብሪሁ። ኣባል ትካል ኣህጉራዊ ጉዳያት ሽወደን ዝኾነ ያን ሃለምበርግ ነቲ ሩስያ ኣብ ልዕሊ ኔቶ ዘቕረበቶ ጠለብ ኣመልኪቱ ኣብ ዝሃቦ መብርሂ፣ ሩስያ ነቲ ወተሃደራዊ ጥምረት ክትጽንበሮ ዝኾነ ውጥን ዘይብላ ክነሳ፣ እቲ ውድብ ናብ ምብራቕ ገጹ ዝገብሮ ዘሎ ምስፍሕፋሕ ደው ከብል ኣለዎ ክትብል ምሕታታ ዘቖጥዕ እዩ ድማ ኢሉ። እዚ ቅልውላው ኣብ ፖሊሲ ጉዳያት ወጻኢ ሽወደን ናይዚ ሰሙን እዚ ቀዳምነቱ ሓልዩ ምህላውን ሚኒስተር ጉዳያት ወጻኢ ኣን ሊንድ ዝለዓለ ኣጀንዳ ጌራ ከም ዘቐመጠቶን ሬድዮ ሽወደን ገሊጻ። ኢንዱስትሪታት ብናህሪ ዋጋ ነዳዲ ሞተረ ዲዝል ይጥቅዓ። ኣብ ሽወደን ዋጋ ነዳዲ ሞተረ ዲዝል ብቕልጡፍን ዘይነዓቕን መጠን ክውስኽ ምጽንሑን፣ እዚ ድማ ብሓይሊ ሞተረ ዲዝል ዝንቀሳቐሳ ተሽከርከርቲ ኣብ ዝግልገላ ቢዝነሳት ጸቕጢ ፈጢሩ ምህላዉ ተገሊጹ። በዚ ምኽንያት ድማ ሚኒስተር ጉዳያት ገጠር ኣና ካረን ሳዘርበሪ ኣብ ኩባንያታት ሕርሻን ፍሩስታለን ንዝውዕል ዲዝል ዝስላዕ መጠነ ቀረጽ ክጎድል እማመ ኣቕሪባ ኣላ። ዋጋ ነዳዲ ዲዘል ካብቲ ዓሚ ዝነበሮ ብ40 ሚእታዊት ብምውሳኹ፣ ዘወርቲ ዓበይቲ መካይን ኣብ ዓብዪ ጸቕጢ ምህላዎም ኣባል ማሕበር ኩባንያታት መጓዓዝያ ምድሪ ዝኾነ ፍረድሪክ ስቬንሶን ገሊጹ ኣሎ። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ። ሽወደን ኣምባሳደራ ካብ ኪየቭ ጸዊዓ። ብሰንኪ ኣብ ዩክሬን ዘሎ ጸጥታዊ ወጥሪ፣ ሽወደን ንገለ ኣባላት ኤምባሲኣ ካብ ኪየቭ ናብ ዓዶም ክምለሱ ገይራ ኣላ። ብሰንኪ ጽንኩርን ክትንበዮ ዘሸግርን ጸጥታዊ ኩነታት፣ ኤምባሲና ኣባላቱ ካብ ኪየቭ ከጉድል ወሲኑ ኣሎ ክትብል ሚኒስትር ጉዳያት ወጻኢ ሽወደን ኣን ሊንድ ገሊጻ ኣላ። ቤተሰብ እቶም ኣባላት ኤምባሲ ብመሰረት እቲ ሚኒስተር ዝገበሮ ጻውዒት ድሮ ናብ ሽወደን ተመሊሶም ኣለዉ። ንምዕባለታት እቲ ከባቢ ብኣንክሮ ይከታተሎ ምህላዉ ዝገለጸ እቲ ሚኒስትሪ፣ ብጀካ ዲፕሎማስያዊ ሓገዛት ቆንስላዊ ንጥፈታት እውን ከም ዝቕጽልሉ ኣፍሊጡ ኣሎ። መራሒ ወረበላታት ሽወደን ን18 ዓመታት ክእሰር ተፈሪዱ። ናይ ይግባይ ጥርዓናት ዝርኢ ቤት ፍርዲ ኣብ ውሽጢ ከተማ ስቶክሆልም ኣብ ቅትለት፣ ምዝውዋር ዕጸ ፋርስን ኣጽዋርን ተዋፊሩ ጸኒሑ ንዝበሎ መራሒ ወረበላታት ንንውሕ ዝበለ ዓመታት ማእሰርቲ ፈሪዱ። እዚ መራሒ መርበብ ቨርቢ ምንባሩ ዝተገልጸ መራሒ ወረበላታት ን18 ዓመታት ማእሰርቲ ክፍረድ ምዃኑ እቲ ቤት ፍርዲ ገሊጹ ኣሎ። እቲ መራሒ ነቲ ዝተባህለ ገበናት ኣይወዓልክዎን ክብል ናይ ክሕደት ቃሉ ክህብ ምጽንሑ ሬድዮ ሽወደን ኣመልኪታ። እዚ መጋባእያ ኣብ ታሪክ ሕጊ ሽወደን ሓደ ካብቶም ዝዓበዩ ምዃኑ እታ ሬድዮ ወሲኻ ትገልጽ። ሓይልታት ሩስያ ኣብ ቤላሩስ ክጸንሕ ተነጊርዎ። ወተሃደራዊ ልምምድ ሰራዊት ሩስያ ኣብ ቤላሩስ ብሰንበት ክውዳእ እኳ እንተነበሮ፣ ብሰንኪ ቅልውላው ዩክሬን እቲ ሰራዊት ኣብ ዘለዎ ክጸንሕ ከም እተነግሮ ተፈሊጡ ኣሎ። በዚ ድማ እቲ ሰራዊት ምስ ሰራዊት ቤላሩስ ብምዃን ተወሰኽቲ ልምምዳት ክገብር እዩ ክትብል ቤላሩስ ኣነጺራ ኣላ። እዚ ውሳኔ ነቲ ድሮ እናናሃረ ዝመጸ ቅልውላው ዩክሬን ተወሳኺ ወጥሪ ዝፈጥር እዩ ክብሉ ተንተንቲ ፖለቲካ ይገልጹ። ንግስቲ ኤልሳቤጥ ብኮቪድ-19 ተለኺፋ። ንግስቲ ኤልሳቤጥ ብኮቪድ-19 ከም እተለኽፈት ቤተ መንግስቲ ባኪንግሃም ገሊጹ። ፍኹስ ዝበሉ ምልክታት እቲ ሕማም ተርኢ ምህላዋ ዝገለጸ ጸብጻብ ቢቢሲ፣ ኣብ ዝቕጽል ዘሎ ሳምንታት ኣብ ዊንድሶር ፍኹስ ዝበለ ዕዮታት ክትቅጽል እያ ዝብል ውጥን ምህላው ወሲኹ ኣመልኪቱ። ኣድላይ ሕክምናን መምርሒታትን ምስዓብ ክትቅጽል እያ ይብል እቲ ዜና። ኣብ ቤተ መንግስቲ ባኪንግሃም ንበኹሪ ወዳ መስፍን ዌልስ ሓዊስካ ብርክት ዝበሉ ሰራሕተኛታት በቲ ሕማም ከም እተለኽፉ ክግለጽ ጸኒሑ ኣሎ። ቀዳማይ ሚኒስተር ብሪጣንያ ቦሪስ ጆንሶን ከምኡውን መራሒ ተቃዋሚ ሰልፊ ዕዮ ዝኾነ ሰር ኪር ስትራመር ንግስቲ ኤልዛቤት ብዝቐልጠፈ ናብ ንቡር ጥዕና ክትምለስ ዘለዎም ምንዮት ገሊጾም ኣለዉ። ኦስትራልያ ብምኽንያት ኮቪድ-19 ካብ መጋቢት 2020 ኣትሒዛ ኣዝዩ ጽንኩር ናይ ጉዕዞ መምርሒታት ኣጽኒዓ ምጽንሓ ዝፍለጥ እዩ። ኦስትራልያውያንን ካልኦትን ካብ ዝሓለፈ ዓመት ኣትሒዞም ክምለሱ እኳ እንተተፈቕደሎም፣ ወጻእተኛታት ግና ነዚ ዕድል ኣይረኸብዎን ጸኒሖም እዮም። ዝኸበርኩም ተኸታተልትና፣ ነዚ ዕለት ዝተዳለዉ ዜናታት ኣብዚ ዛዚምና ኣሎና። ብኻልእ መደብ ክሳብ ንራኸብ ሰላም። ዘሐጉስ ብስራት ነንበብቲ መጽሓፍ፣ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ፣ ኣብ ሊብያ እየ ጠኒሰ። ናይታ ኣብ ሊብያ ከቢድ ዓመፅ ዘጋጠማ መንእሰይ ዊንታ ወልደ ገርግሽን መሳጢ ዛንታኣን ኣብ መጽሓፍ ኣብ ሊብያ እየ ጠኒሰ ቀሪቡ ኣሎ። ኣብ ሊብያ 17 ግዜ ዓመፅ ኣጋጢሙኒ። እቲ ዘሰንብድን ዘስካሕክሕን ዛንታይ ግን ኤውሮጳ ምስ ኣተኹ እዩ ኣጋጢሙ። መኣዝ ጥራይ ዛንታ ናይቲ ካብ ኣዲስ ኣበባ ተመርዒዩ ናብ ኤውሮጳ ብዘእተዋ ጓል ኣንስተይቲ ሕማቕ ዝረኸበ መንእሰይ ሰመረ ሃብተ ስላሴ፣ መሃሪ ዛንትኡን ኣብ መጽሓፍ ኣብ ሊብያ እየ ጠኒሰ ብሰሓቢ ኣገባብን ኣንጠልጣሊ ብዝኾነን ኣጸሓሕፋ ተኸሺኑ እንሆ ተዳልዩ። ይገርመካ እዩ፣ ኣነ ካብ ኣዲስ ኣበባ ተመርዐ ንሽወደን ምስ ኣእተኽዋ፣ እታ ጓል ግን ኣብ ኣዲስ ኣበባ ካብ ካልእ ወዲ ጠኒሳ ከም ዝመጸት እያ ነጊራትኒ። ዛንታ ናይታ ጓል 21 ዓመት ሜላት ተኽላይን ድሕሪ ሕልፈታ ዝተረኽበ ኣገራሚ ምስጢርን ኣብ መጽሓፍ ኣብ ሊብያ እየ ጠኒሰ ክትረኽብዎ ኢኹም። በቲ ቅድሚ ሕጂ ተመርዓወኒ እባ ዛንታ ሄለን ካልእ መሃሪ ጽሑፋት ብምቕራብ እንፈልጦ ጸጋ ብርሃን ጎይትኦም ተደሪሳ ኣብ ሃገረ ሽወደን ተሓቲማ ናብ መላእ ዓለም ተዘርጊሓትልኩም ኣላ። ዝተፈላለየ ኣገራምን መሳጥን ዛንታ ስደት ሒዛ ንቐደም ትብል መጽሓፍ ኣብ ሊብያ እየ ጠኒሰ። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣብ ሊብያ እየ ጠኒሰ።